መፂኡ ብኮማንዶ 40 ንመበል ሳልሳይ ግዜ ዝሳለፍ ዘሎ ወታደራዊ ሰልፊ፣ ወታደራዊ ምርኢት፣ ወታደራዊ ምረቓ እዩ። ሳልሳይ ዙር ምረቓ ኮማንዶ ደነጮ፣ ኮማንዶ 40። እዚ ወታደራዊ ሰልፊ እዚ ኮማንዶ ደነጮ፣ ኮማንዶ 40 ናይ ምግባር ዓቕሙ፣ ናይ ምፍፃም ዓቕሙ ኣብ ምንታይ ብርኪ ከም ዘሎ ዘርእየሉ፣ 40 ኣብ ምንታይ ደረጃ ከም ዘሎ ንፈታውን ገላ ንርእየሉ ፍሉይ ዝኾነ ፕሮግራም እዩ። እዚ ፕሮግራም እዚ ሎማዓንቲ 9 ጥቅምቲ 2018 ኣቆፃፅራ ግእዝ፣ 2018 ኣቆፃፅራ ትግራይ እዩ ዝካየድ ዘሎ ፍሉይ ወታደራዊ ምርኢት ኮማንዶ ኣርሚ 70 ሓደሽ ተሰልጠንቲ ምረቓ ዝካየደሉ ዘሎ እዩ። እንኳዕ ደስ በለኩም፣ እንኳዕ ደስ በለና። ኣርሚ 70 ንመጻኢ ትግራይ እምነ ኩርናዕ ዘንብር፣ መጻኢ ትግራይ ዓንዲ ዝኾነ ኣርሚ እዩ። እዚ ብተኸታታሊ ዝሓልፋ ዘለዋ ሓይልታት ናይ ኮማንዶ ኣሃዱ ደነጮ ሓይሊ 1፣ ሓይሊ 2፣ ሓይሊ 3 እየን። ኣብኡ ቅፅል ኢሉ ድማ ናይዚ ኣርሚ እዚ ካሊእ ኩርዓት ዝኾና እግረኛ ኣሃዱታት ኮር 702 እዩ። እዚ ብሎክ እዚ እትሪእዎ ዘለኹም ናይ ኮር 702 እዩ። ኮር 702 ካብተን ነባራት ናይ ኮማንዶ ኣሃዱታት ናይ ኮማንዶ ኮራት ሓደ እዩ። ካብቶም መስረትቲ ዝበሃላ ናይ ኣርሚ 70 ኮራት ሓደ ዝኾነ ኮር 702። ብምቕፃል እቲ እትሪእዎ ዘለኹም ኮር 703 እዩ። ኮር 703 ኣብ ቀረባ እዋን ብፍሉይ መንገዲ ዝተጣየሸ ፍሉይ ኮር እዩ። እዚ ኮር እዚ ሓደሽቲ ተዓለምቲ ተቐቢሉ ኣሰልጢኑ ኣመሪቑ እዩ። ሕዚ ድማ እንሆ እትሪእዎ ዘለኹም ፍሉይ ዝኾነ ወታደራዊ ሰልፊ፣ ፍሉይ ዝኾነ ወታደራዊ ምርኢት የርእዩና ኣለዉ። ንኮር 703 ስዒቡ ኣብ ምምፃእ እትሪእዎ ዘለኹም ድማ ናይ ካርታ ቀደም ኣቢሉ ምርኢት ካርታ ፍልይ ዝበለ ናይ ካርታ ምርኢት ዘሪኹም ዝነበሩ ኣባላት ኮማንዶ እዮም። ፍሉይ ዝኾነ ወታደራዊ ብቕዓት፣ ፍሉይ ዝኾነ ወታደራዊ ክእለት ዝተዓጠቑ ኣባላት ኮማንዶ ናይ ካርታ ምርኢት የርእዩና ኣለዉ። ነዚ ስዒቡ ዝመፅእ ዘሎ ድማ፣ እትሪእዎ ዘለኹም ድማ ናይ መኪና ምርኢት እዩ። ናይ መኪና ምርኢት ዓንተወይ ብሰለስተ ምዕራፍ ዝተዓዘብኩሞ እዩ። መኪና ከመይ ይወርድ፣ ከመይ ይድየብ፣ መኪና ከመይ ይቕየድ፣ ከተማ ከመይ ትኸውን፣ ኮማንዶ ኣርሚ 70 ኩርዓት ተጋሩ፣ ኩርዓት ህዝቢ ትግራይ፣ ኩርዓት መላእ ተጋሩ ኮይኑ ዝቕፅል ዘሎ ኣርሚ 70 ሎማዓንቲ 9 ጥቅምቲ።